ትማሊ 2 ሚያዝያ ኣብ ሰዓታት ድሕሪ ቀትሪ ኣብ መስመር ከረን ዒላ ብርዕድ ብዘጋጠመ ግጭት ተሽከርከርቲ ክልተ ሰባት ክሞቱ እንከለዉ ኣርባዕተ ከም ዝቖሰሉ ኣዛዚ ፖሊስ ዞባ ዓንሰባ ሜጀር ሃብተ ገብረ ሓቢሩ። እቲ ግጭት ኣብ መንጎ ቁጽሪ ሰሌዳ ER 3-08-412 ዝኾነት ኤነትረ ዝዓይነታ ዓባይ ናይ ጽዕነት መኪና ምስ ላንድ ክሩዘርን ቶዮታን ዝዓይነተን መካይን ዘጋጠመ ኮይኑ፣ ኣብተን ተሽከርከርቲ ከቢድ ዕንወት ከም ዝወረደ እቲ ሓበሬታ ብተወሳኺ ኣረዲኡ። ክልተ ካብቶም ቁሱላት ብኸቢድ ዝተሃስዩ ምዃኖም ዝሓበረ ሜጀር ሃብተ፣ ጠንቂ እቲ ሓደጋ ኣብ መስርሕ መርመራ እኳ እንተሎ፣ ዛጊት ብዝተበጽሐ ሓበሬታ ግን፣ መራሕ መኪና ናይታ ኤነትረ ኣብ ርእሲ ዝነበሮ ክቱር ናህሪ፣ ጥዕና መኪንኡ እውን ምሉእ ከም ዘይነበረ ኣሚቱ። ኣብ ዞባ ዓንሰባ፣ ካብ መፋርቕ ወርሒ ሕዳር 2013 ክሳብ ወርሒ መጋቢት 2014 ብዘጋጠመ 109 ሓደጋታት መካይን 18 ሰባት ክሞቱ እንከለዉ፣ 74 ብኸቢድ፣ 41 ድማ ብቐሊል ከም ዝቖሰሉ ዘመልከተ ቤት ጽሕፈት ፖሊስ እቲ ዞባ፣ ኣብ ንብረት ናይ ልዕሊ 3.5 ሚልዮን ናቕፋ ክሳራ ከም ዝወረደ ገሊጹ።